عزوز سلام سانا تقبلوا نايز يوتيوب channel تعزبتي كم تصنحوا نزوان زدلنا يوم زيناتات حيزلكم قريبا لخو نمكتتالكم بخبر عدم كورات تعزبتي بركز ولا حبريتات نابيتو مسل تعانو اقدموا ملقت في دما نوتيفيكيشن نخبصحكم زيناتات بوان نختكاتاتلون نايز يوتيوب channel سبسكرايب بمقبار نايدول ملكت متواغي ترسعوا كبرات تعزبتي بفلما تسمعكم حبريتا إثيوبيان قدماي منستر أبي أحمد بزملكت كوينوم أفريكان إنتليجنس وصوت صبصاب ناب إرترا زنصاصره خوينلوم بقدماي منستر إثيوبيا أبي أحمد تأويج زتابها لناب إرترا زنصاصره ጉዳይ ታይ ዝብል በዝርዝር እተሰምዑ حبريታ ክኸውኒም በትኻሊ ወገን كبرات سمعتي ቅድማ ዋርሕ መጥቃዕቲ ዝወረዳ ኢራን ናይ ኒኩሌር ስራሕታ በዘመልከት ናይ እስራኤል ትካል ስለያ ሞሳድ ዕቱብ حبريታ ረኺበ በዝብል ዝገለጸ ኮይኑም ኣብ ቀጻሊ እዋናት ኣብ ልዕሊ ኢራን እስራኤል ደጊማ قعتات كتورد كم تخيل ملاخيت اللهم موساد زرخبهم ني إيران ننا إيران تكالات نيكولير زملكتون عتوات حبريتات تايم أبزت أبتاب اتسمعوا وكالي حبريتاك خونيو كسام مودات حبيركم نصنحو زرزر حبريتات تادمتو حبيرنا نكتاتل بفلما قدما أوارح حبل على إيران زتفنوا ومتقعت سعيبهم نا إيران نيكولير مبلتسقيتات عانيهم زبل زينا مسمعوا أزرارا بكم زنابر يفلتم إسرائيل نتخونتات نمن تصارن بفلاي نا نيكولير حايلي مبلتسقيتات معناهم نمرققاتن بتكال سليا موساد بلا زلعال سرحتي كتسرح مصنحه زتتصبصب خوينو موساد زرخبهم عتوبات حبريتات كم زرقاقص ودمام نا إيران نيكولوساو مبلتسقيتات كساب حجي ابسرحت مهلاومن بتمتقعتي كم زعانون تسمع لهم نزي سعيبو إسرائيل على إيران دقيمة متقعتك تورد يتباهيلو تثبيتي قبرالهم إسرائيل كلمة أوارح مس أمريكا بمتحببار زلع على دبداب نفرتي أو زوردت لا إيران منهم ولا كونايتها غير نيكولير مبلتسقي علامة ولا كوتا تقبرم نا إيران نيكولير مبلتسقنا ملؤ بملؤ زي معناو موساد من رقاقاتو نا إسرائيل تكالات سليا موساد الرقاقيت لهم 409 كيلوغرام زفرين نيكولير مبلتسق ازيو سان زخونا نيرانيم أبي كم استحاب موساد بتحيا لخزبال خوينوم تصابات قنا قدما أوارح إسرائيل كان أبلع لإيران نعسر تغلط معلتات ترقاقا متقعتات أبزورة دالقوان بريزانت أمريكا دونالد ترامب أبلع المدبرات نيكولاس إيران زتفت أما مسقعتي عوتن نا إيران نيكولاساو بروغرام ندحريت زملسن زعنوني بزبل والاكوا تقلتهم بتمساسلون قدماي منستر إسرائيل بنيامين نتانياهون عوت زبهال متقعتي كم زكايدو قليتهم والاكوا تنبروم بوغان إيران قنا مدبرات نيكولير زعنوا متقعتي كم زي بتحان إيران حجون نيكولير نايم ببتساق سراحتها كم تغطل أفريقيا من باراز كريو مزبت أساسر منستر قدات إيران عباس عراقتي بوغنوم أمريكان إسرائيلن كابزعنو أنفركاشات ناي إيران نيكولير بروغرامات تقابيرو لزبالو خوينوم أمريكان إسرائيلن بحان سبب لعلي إيران نتخطتها 10 معلتات زفنو أمتقعت بمزخخار نمعخنا زينا فرنسا أبزها ومقلتي ناي إيران نيكولاساو مدب مولو بمولعاني زبل حبريتا جيدقا مخانو تقلتو نيكولير ناي مبلتساق سراحتنا كقصليو أزي ترفي دحر مبالوم أب نيكولاساو قداي عبي طفعات كسعب كم زخيل كنفلت إقباء بزبلات حساسي بومنيرم بريزانت أمريكا دونالد ترامب أفلا زحالف ورح حملة نا إيران نيكولاساو بروغرام مولو بمولعاني مبالوم زذكر ولا كواتخونا نا إيران مدبرات نيكولير كم زعان وزرقاقت ناي موساد مقلتي الزرارة بخوين قتيل اللوم نتمت قاعت سعيبو بريزدانتات أمريكان إسرائيلن نا إيران نيكولاساو مدبات مولو بمولعاني نا بزبل ذهب ومقلتات بنتاغون بترطار كم زريوم أما لقيتو من بارو زقلت وتم تصبصبات أبز حج ساعات موساد زوصو مقلت دمام إذناي بنتاغون ترطارتات زرقاقت مخانو قليت أمالوم أبقرب أوانات كبيت منقست فرنسا زوت حبريتا كم زملختهم قدما أوارح بعسطانة إسرائيل أبلع لي إيران نزورد ومتقعت بزملكات نناي فرنسا دبلوماسيات زغربة ناقم ريبورت نا أمريكا كاب زغربة زتفلي مخانو أزون حجي إيران نيكولاس نايم بلتساق عقمان تسفان كم زلوان أزون حجي إيران نيكولار نايم بلتساق عقمان تسفان كم زلوا كمون ناقزي قداي تزيكوينو بتمتقعت زتهاسيو طابياتات ناب سرح كم زملسو زرق مخانو بعلم ردو أفليتهم موساد دما بوغانو نا إيران نيكولاساو مبلتساقن مسارحن زلو بوتا بتحيا لو كبلت مالي أبزوتو مقلت زفلت خوينوم إيران دقيما يورانيوم مفراي جميرا لا بزبل دحر مقلاتوم أبقات على إزوم ناي مفراي سراحتي نمخلاف كاب إسرائيل زفنو متقعتي كم زهلون أبز متقعتها أمريكا خم تساتفنا ملاخيت اللوم ما نمدو كبلنا يكلن زبلت إيران بوغنا إسرائيل متقعت قدم مكيادام كلهم ناي نيكولير مسارحتات كبيرنا يمنيرنا زبلت كوينام نزز الرقاقات موسادما ناي إيران نيكولاساو مرها قبري إيران نيكولاس معتقان نإسرائيل حيال سقات بمخانوم فتسو من نتصاور قداي أيكخون نيل الله مراح موساد ديفيد بارني تكالهم حجون بأماي زغطورو إيرانوين أبالات قجلس لها أوشت إيران كم زلوه بمقلات نيتوركنا بإسرائيل وان ترايز تقدبا يكونن إيرانوين وين نعانا يسرحلو كبلو دما قليت أمالهم
እዚ ከምዚ ኢሉ እንከሎ ክቡራት ተዓዘብቲ ኣሜሪካ ዕፀፍ ኣርስቲ ዒና ነይራ ዝተባሃለት ጀልባ ቬንዙዌላ ከም ዘዕነወት ተገሊጹሎም በቲ ሓደገ ድማ 3 ሰባት ምሟቶም ተሓቢሩሎም ሰራዊት ኣሜሪካ ናብታ ሃገር ኣብ ዝወስድ ዓለም ለኻዊ ሞያት እትጓዓዝ ኣብ ልዕሊ ዝነበረት ዕፀፍ ኣርስቲ ዒና ነይራ ዝተባሃለት መርከብ ቬንዙዌላ መጥቃዕቲ ብምፍጻም ከም ዘዕነዋ ፕሬዚዳንት ዶናልድ ትራምፕ ሓቢሩሎም ንሱ ብሶኒ ኣብ ዝዘርግሖ ሓበሬታ ኣብ ልዕሊ ዓመፅቲ ካርተላት ዘይሕጋዊ ምስግጋር ዕፀፍ ኣርስቲ ብዝተፈጸመ መጥቃዕቲ 3 ሰባት ከም ዝተቐትሉውን ገሊጹሎም እታ ጀልባ ሓሽሽ ሒዛ ከም ዝነበረት ዝሕብር መርትዖ ግና ያቕረበን ቬንዙዌላ መዘንኡ ኒኮላስ ማዱሮም ካራካስ አንጻር ዓመፅ ኣሜሪካ ንነብሳ ክትከላኸል ምዃና ብምግላጽ ንላዕለዋይ ዲፕሎማት ኣሜሪካ ማርኮ ሩቢዮ ጎይታ ሞትን ኩናትን ኢልዎሎም ኣሜሪካ ነቲ ሰበስልጣን ጸረ ዕፀፍ ኣርስቲ ዝበልዎ ስርሒታት መራኸቢ ውግም ናብ ደቡባዊ ካሪብያን ድሕሪ ምውፋራን 11 ሰባት ዝቐተለ መጥቃዕቲ ድሕሪ ምፍጻማን ኣብ መንጎ ክልቴን ሃገራት ዝነበረ ወጥሪ ዝያዳ ተጋዲዱሎም ትራምፕ ትሩዝ ሶሻል ዝተባሃለ ማሕበራዊ መራኸቢኡ ኣብ ዝሃቦ መግለጺ ሎሚ ንግሆ ብትእዛዘይ ወታደራት ሓይልታት ኣሜሪካ ኣብ ልዕሊ ብደቂቕ ዝተለለዩ ብዘይተለመደ መንገዲ ዓመፅ ዝፍጽሙ ካርተላት ዘይሕጋዊ ምስግጋር ዕፀፍ ኣርስቲ ኣብ ልዕሊ ሓይልታት ጸጥታ መጥቃዕቲ ዝፍጽሙ ኣሰጋገርቲ ዕፀፍ ኣርስትን ካልኣይን ቁልጡፍን መጥቃዕቲ ተፈጺሙ ኢሉ ወሲኹ እዞም ዕሉላት ዓመፅቲ ዝኾኑ ካርተላት ዘይሕጋዊ ምስግጋር ዕፀፍ ኣርስቲ ንሃገራዊ ድሕነት ኣሜሪካ ሓደጋ እዮም ክብል ገሊጹ ትራምፕ ድሒሩ ኣብ ኦቫል ኦፊስ ኣብ ዝሃቦ መግለፂ እውን ኣሜሪካ እተን ጀላቡ ናይ ጉጅለታት ዕፀፍ ኣርስቲ ናርኮተሪስትን ኣሰጋገርቲ ዕፀፍ ኣርስቲ ብምፍርራሕን ዓመፅን ሰበስልጣን መንግስቲ ንምጽላው ዝፍትኑ ምዃኑ መርትዖ ከም ዝሓዘ ገሊጹ ነቲ ጽዕነት ኣርቂ ካብ ምርኣይ ጥራይ ዘድሊ ኣብ መላእ ውቅያኖስ ኣብ ኩሉ ቦታ ዓበይቲ ሻንጣታት ኮካይንን ፈንታሊንን ዘርጠብጠብ ኢሉ ነይሩ ይብል ትራምፕ ወሲኹ ስኢልናዮም ኢና ልዑል ጥንቃቐ ዝተመልኦ እዩ ነይሩ ምክንያቱ ንስኻትኩም ሚድያታት ደድሕሪና ከም እትኸዱ ንፈልጥ ኢና ጥንቁቓት ኢና ክብል ተዛሪቡ ትራምፕ ኣስዒቡ ኣብ ቀረባ እዋን ኣብ ዝተገብረ ጻዕርታት ብባሕሪ ናብ ኣሜሪካ ዝግበር ዘይሕጋዊ ምስግጋር ዕፀፍ ኣርስቲ ከም ዝነክየ እኳ እንተገለጸ እቶም ብምፍርራሕን ዓመፅ ንሰበስልጣን መንግስቲ ንምጽላው ዝፍትኑ ኣሰጋገርቲ ዕፀፍ ኣርስቲ ብመሬት ናብታ ሃገር ይኣቱ ከም ዘሎ ተኣሚኑ ሚኒስትሪ ጉዳያት ወጻኢ ቬንዙዌላ ኣብ ዘውፅኦ መግለፂ ድማ እቶም ነቲ ምምንዛዕ ዝኣዘዙ ሰባት ኣብ ካራካስ ኣብ ካሪብያን ንዝገደደ ኩናት ንምምኽናይ ዝሕግዝ ፍጻመ ይደልዩ ከም ዘለውን እቲ ምንቅስቓስ ናብ ስርዓት ለውጢ ንምምጻእ ዝዓለመን ክብል ከሲሱሎም ኣሜሪካ ዓባይ ብሪጣንያን ሓዊሱን ካልኦት ብዙሓት ሃገራት ማድሮ ኣብ ወርሒ ሓምለ 2024 ዳግማይ ምምራፁ ኣፍልጦ ኣይሃባን ብሓገዝ ነጻ ተዓዘብቲ ብተቃወምቲ ዝተኣከበ መርትዖታት ብምምልካት ድማ መወዳድርቱ ኤድሙንዶ ጎንዛሌዝ ኣብቲ ምርጫ ከም ዝተዓወተ ዘርኢ ይብላ ሰበስልጣን ኣሜሪካ ማዱሮ ካልቴዝ ኦፍ ዘ ሳንስ ዝተባሃለ ካርተል ዕፀፍ ኣርስቲ ይመርሕ ኣሎ ክብሉ እውን ከሲሶም ኣለው ኣሜሪካ ንሱ ንኽትሓዝ ሓበሬታ ንዝሃበ ድማ $50 ሚልዮን ክትህብ ምዃና ትገልጽ ማዱሮ ነቲ ክሲ ብምንጻግ ኣሜሪካ ካብ ስልጣኑ ንምእላይ ሃፀያዊ ስጉምቲ ትወስድ ኣላ ብምባል ከሲሱሎም ንሱ ቬንዙዌላ ኣብቲ ብሲቪላት ዝቆመ ሓይሊ ምልሻ ክምዝገቡ ፀዊዕሎም እዚ ሓይሊ እዚ ኣብ ዝሓለፈ እዋን ብቐንዲ ኣብ ፖለቲካ ሰልፍታት መሪታት ቁፅሪ ንምዕባይ ይጥቀመሉ ዝነበረ እዩ ሰራሕተኛታት መንግስታዊ ጽላት ናብቲ ምልሻ ንኽጽምበራውን ጸቕጥቕ ከም ዝተገብረሎም ሓቢሮም ኣለው ናብቲ ናይ ሙዳእቲ ሓበሬታ ምስ ንሰግር ቀዳማይ ሚኒስትር ኢትዮጵያ አብይ አሕመድ ኮማንድ ፖስት ኣዊጆም ተባሂሉ እዚ ኮማንድ ፖስት ቀንዲ ስርሑ ድማ ናብ ኤርትራ ዘነጻጸረ ከም ዝኾነ ተሓቢሩሎም ቅድመ መዓልታት በቀዳማይ ሚኒስትር አብይ አሕመድ ዝተነቀፉ ኣዘዝቲ ሰራዊት ኢትዮጵያ ነዚ ስዒቡ ዝሃቦ መብርሂ ዓሰብናትና እዩ እንተስ ብፍቃድ እንተስ ብሓይሊ ክንኣቱና ዝብል ከም ዝነበረ ይዝከር ኣዘዝቲ ሰራዊት ኢትዮጵያን ፕሬዝደንት ብልጽግናን ኣብ ዘካየድዎ ዋዕላ አብይ አሕመድ ኣብ ልዕሊ ኣዘዝቲ ሰራዊቶም ጸርፍን ዘለፋታትን ከም ዘውረዱ ተሓቢሩ ነይሩ ነዚ ሓበሬታ ኣብቲ እዋን ዘቃልሑ ምንጭታት ከም ዝበልዎም ኣዘዝቲ ሰራዊት ኢትዮጵያ ለያቡ ኢኹም ኮንትሮባንዲስታት ኢኹም ሓበሬታ እናሸጥኩም ሚስጥር እናቃላዕኹም እትውዕል ኢኹም ብዝብል ከም ዝዘለፍዎም ገሊጾም ነይሮም ንሰራዊት ኣእሚንኩም ክትመርሑ ኣይትኽእሉን ብምኽንያት ትቐትልዎ ኣለኹም እዚ ንኽትገብሩ መን ፈቒድልኩም ብምኽንያት ገንዘብ ኣዋፅእ ከም እትብልዎ ይፈልጥ እየ ብዝብል ከም ዝተዛረቡ እውን ወሲኾም ነይሮም ብድሕሪ እዚ ድማ ንስኹም ዋላ ተዘይሓገዝኩምኒ ኣነ ብቴክኖሎጂ ኩናት ክስዕር እየ ዝበሉ ቀዳማይ ሚኒስትር አብይ አሕመድ ንስኹም ኢኹም ክትዋረዱ ሓሙሽተ ጸላኢ ግንባር ፈጢሩ ንስኹም ኣብ ስርቂ ስራሕ ተጸሚድኩም ኣለኹም ግብጺ ኤርትራ ፋኖ ኦላን ወያነን ሓቢሮም ይሰርሑ ኣለዉ እዞም ሓይልታት ኣምላኽን ቴክኖሎጂን ሒዘም ክዋግኦም ንስኹም ግና ክትዋረዱ ኢኹም ብዝብል ብተደጋጋሚ ክዛረቡ ከም ዝተሰምዑ እዞም ምንጭታት ገሊጾም ኣለዉ ሕጂ ድማ ኣብቲ ዋዕላ ካብ ዝተኻየዱ ተግባራት መንጎ እቲ ሓደ ብዝብል ኣፍሪካን ኢንተለጀንስ ዝዘርግሖ ሓበሬታ ድማ ቀዳማይ ሚኒስትር አብይ አሕመድ ኮማንድ ፖስት ኣዊጆም ኣለዉ ዝብል ኮይኑሎም ኣብ ናይ ስልጣን ዘበኖም ብዝተኣወጀን ዘይተኣወጀን ወታደር
ወታደራዊ ኮማንድ ፖስት ዝገበሩ ግንድማ መረጋጋዕን ሰላምን ከስፉኑ ዘይከኣሉ ቀዳማይ ሚኒስትር አብይ አሕመድ እዚ ሓድሽ ኮማንድ ፖስት ዝኣወጁ ብቐንዱ ንኤርትራ ከምኡውን ኣብ ውሽጢ ሃገር ዘለዉ ናይ ጸጥታ ጸገማት ብምድሃብ ከም ዝኾነ አፍሪካን ኢንተለጀንስ አብርሂሎም። እዚ ኮማንድ ፖስት ኣዘዝቲ ሰራዊት መከላኸሊ ኢትዮጵያ ፖሊስ ፌደራል ሃገርን ናይ ዝተወሰነ ክልታት ሓይልታትን ከምኡውን ናይ ብሄራዊ ድሕንነትን ስለያ አካላት ዝሳተፍሉ ከም ዝኸውን እውን አፍሪካን ኢንተለጀንስ ኣብ ዘውፅኦ ሓበሬታ መላኺትሎም። ካብዚ ናይ ኮማንድ ፖስት ስራሕቲ መንጎም ጎሊሑ ዝተለዓለ ድማ ናይ መንግስቲ ኤርትራ ወታደራዊ ምድላዋት ምክትታል ዝብል ምዃኑ አፍሪካን ኢንተለጀንስ ኣስሚሩሎም። ቅድብል ክብል መሻርክቲ ምስ ዝነበረ መንግስቲ ናብ ኩናት ውረድ ክወረድ ዝኣተወ መንግስቲ ብልጽግና ቀይሕ ባሕሪ ክንኣቱ ኢና ዝብል ተሃዲድ ካብ ዝጀምር ንድሓር መንግስቲ ኤርትራ እውን ድሮናትን ጸረ ድሮናትን ከም ዝተዓጠቐ ዘመለኸቱ ሓበሬታታት ክወፁ ኸሪሞም ኣለዉ። እዞም ክልተ መንግስታት ናይ ቃላት ኩናት ካብ ዝጅምሩ ግን ነዊሕ ገይሮም ኣለዉ። ኣዘዝቲ ሰራዊት ብልጽግና ኣብ ዝቕነ ካብ ዘስምዕዎም ፈኸራታት ዝቐጸለ ካብ ግድብ ናብ ወደብ ዝብል ጎስጓስ እቲ ሓደ ኮይኑ ኣብ ማዕኸናት ኢትዮጵያ ክቐርቡ ዝተረኣዩ ዘረባታት እውን ናብ ቀይሕ ባሕሪ ክንምለስ ኢና ዝብሉ ኮይኖም ኣለዉ። ብወገን መንግስቲ ኤርትራ ድማ ናይ ውሽጢ ጸገምኩም ምፍታሕ ምስ ኣበየኩም ኤርትራ መተንፈሲት ንምግባር ደሊኹም ዝብል መግለጺ ብተኸታታሊ ክወሃብ ጸኒሑን ኣሎን። እምበር ከስ ክቡራት ተዓዘብቲ ነዚ እዋን ዘደለኽዎም ሓበሬታታት ይመስሉ ነይሮም። ብኻሊእ ዜና እስካዕ ንራኸብ ሰላም።